باندراي تتمتنني أصحيتا ورخيدا فرني تاكشكون الشعن علي نابخي يبلني فولي بانديرانا أب لبنان أب العلينا عند أمبر أب تحتي كترقص كم زي بالله بانديرانا مالت سلالنا بانديرانا مالت مقلتينا أبز حجي حنت بحنتي أطبيعنا خنكاتاتلن ولا كل سب نافلطو خونون بتبك أنت تخاتاتلو تمراتي خون الراي بار بانديرا انتي مالتيا بانديرا حجي بانديرانا كاب حبراو مغلص وصاي كال مغلص اللوادي كندي ميتاويتينا خن بانديرانا نفلطه بلكع خفلطو لنا دي بانديرانا انتس بعلامه انتس بزي فلاط بانديرانا بخال مسلي تسرحون الله اقدمنا ريناينا نمنتايكم خوينو بافلطو كله نريو خلنا كن افلطو زي تحوسو كويني يسمعني بفلاي ابز خبل كله كن نسرحتا وي نتي نعو زندف سب ديكونكوس نتي حزو دصن حسب كن درو تافلطو وي ون مولا افلطو زلو خويني يسمعنن سلازي افلطو دحر مهابنا كن كله تي غوبرز غبانا بانديرانا مالت صلالنا بانديرانا مالت مغلصينا مغلص خبرتنا مغلص هاغراونتنا مغلص حدنتنا سلازي اب عالم مللينا كم ايرتراويان سلازخونت نحنا اب بانديرانا فولي كبرن زخرن كهلونا قدن سلازخونه بانديرانا حانتيا تا بانديرانا تيغاني كل سب بافلط اخفل تخلالو بانديرا هاجر إيرترا تباهيلا أب ودب حبرات هاجرات أب عالم خون أب زبانة خون أب كله مفلتيتنا سلزي خونت اتالك عمسلي كنهبال لنا سلزي نزالك عمسلي أجيب زيادة كنقلت عينا اندار أنا نخل سبنتي بزي أفلطو ويون أفلطو ديتون حسب كما يايلو كابدبل جيب زيادة بمسلم بفيديو نجرنا غنري يمينا مالتي من مولا كما خي عينت كرتوي لك ويتبلت مسمس بالفتشم ستبكلت من مولا كما خي عينت مع رأفال وزملت الراي أجيب زعبا أفلطو أب وقعويت بانديرا هاجر إيرترا زولو تحسوتاتن كوم خاني أواج بانديرا إيرترا كن قلتينا أواج بانديرا إيرترا نريو زلنا خوينو كله بعنكتات ببناتور استلو حتير أرستي إذا أواج زي أواج بانديرا إيرترا تبهيلو يتوع زعبا بانديرا نرياتنا حنا مالتيو كتر خلطة ترقم بانديرا إيرترا بانديرا إيرترا تمهرتي لؤلاونتن هاجرا وحدنتن مننتن حزبي إيرترا سالساي حبرتات قرصن بانديرا إيرترا إلنا بانديرا إيرترا أما أكل ورق أو حبرو أو طلتو لعزلوها كأيحن كتليان سمياون زمدرا بي كأيح كاب يمان لعلواي تشاف نتحتاي تشاف بتخول وريدو كاب نفس وكف تشاف نام مأكل وي ناب يمان وقم بانديرا بمبسح سولو سكورنا عاو قرصي فتر سي قتليا كاب لعلاي يماناي تشاف ناي فرق يماناي وغن وريدو نتخول كاب كلتيو تشاف ناب لعلواي يماناي تشاف بمقصال سلساو قرصي يسرح دي سمياوي كاب فرقنا يمان وغن تحتي كساب تحتواي تشاف كاب كلتي تشافات وريدو مس تحتواي تشاف يماناي وغن بمرخب سلساو قرنع يسرح إي بيچا ويكا ورقاوي زحبرو سلسته أوصل توليع أبك أيح كفال بانديرا كاب تحتاي ناب حدا نطبي اتوم كلته بيمان وغن بيمانن بصقامن كبي بمسرح
እቲ ሳልሳይ ድማ ኣብ ማእከል ዚግዛጋዊ ቅርጺ ሒዙ ብምውጻእ ኣብ ልዕሊ ኣንጻር መበገሲኦም ብምርኻብ ርክባዊ ቅርጺ ይሰርሑ። ዝያዳ እታ ስእሊ ብንጹር ክንሪኣ ኢና። ካልእ ሕብርታትን ሓፈሻዊ ዓቕን ባንዴራን እዚ እውን ዓብ ኣፍልጦ ዘድልየዩ ሕብርታት ባንዴራ ኤርትራ ብሩህን መሰረታውያን ፕራይመሪ ከለር ይኾኑ። ቀይሕ ወይ ከዓ ሬድ PMS 185 ቁጽሪ ዲግሪ ናይቲ ሕብሪ እዚ፣ ቀጠልያ ግሪን PMS 361 ክኸውን ከሎ ሰማያዊ ብሉ PMS 279 ወርቃዊ ወይ ከዓ ጎልደን PMS 123 ይኸውን። ኣብዚ ሕጂ ኩሉ ሰብ ንኣፍልጦ ክሕዞ ዘለዎ ኣዋጅ ስለ ዝኾነ እዚ ጎድናዊ ዓቐን ባንዴራ ዕፅፊ ቁመታ ይኸውን። ዕፅፊ ቁመት ክንብል ከለና ካብ ታሕቲ ናብ ላዕሊ ወይ ካብ ላዕሊ ናብ ታሕቲ እዚኣ ፍርቂ ክትከውን ከላ ምልእትን ድሕር ክትከውን ኮይና ባንዴራ ኤርትራ ንብላ ዘለና ከዓኒ ዕፅፊ ናይታ ቁመታ እያ ክትከውን ዘሎ ኣብ ጎድና ማለት እዩ። ዓቐን እዩ እዚ ሕጂ ትርጉምን ሕብርን ባንዴራ ኤርትራ ቀይሕ ምእንቲ ሃገራዊ ናጽነትን ህዝባዊ ሓርነትን ኣብ ዝተኻየደ ሓርነታዊ ቃልሲ ዝፈሰሰ ደም ህዝቢ ኤርትራ ሓርበኛታትን ደቁን የመልክት። ቀጠልያ ኣብ ሕርሻን ጉስነትን ዝተሰረተ ልምዓት ኤርትራ የመልክት። ሰማያዊ ሃብቲ ባሕሪ ኤርትራ የመልክት። ብጫ ማዕድናዊ ሃብቲ ኤርትራ የመልክት። ኣቁጽልቲ ውሊዕ እተን ክቢ ዝሰርሓ 30 ኣቁጽልቲ ነቲ ናይ 30 ዓመት ብረታዊ ቃልሲ ዝተረኽበ ሰላምን ቅሳነትን ህዝቢ ኤርትራ የመልክታ። ባንዴራ ኤርትራ ትስቀለሉ ቦታታት እዚ ኣጸቢቕና እንተስተባሃልናሉ ጽቡቕ ክኸውን ዘለዎ ከዓ ስለ ዝኾነ ባንዴራ በብቕርጻን በብምስላን በብዝተወሃባ ዓይነት ኣሰራርሓ ንዝተወሃበ ቤት ጽሕፈት ይኹን ንኻልእ ይኹን ኣብዚ ክንሪአና ባንዴራ ኤርትራ ኣብ ቤት ጽሕፈት ፕረዚደንት፣ ኣብያተ ጽሕፈት ሚኒስትርታት፣ ኮሚሽናትን በዓል መዚ መምሕዳራት ዞባታትን ንኡስ ዞባታትን ወረዳታትን ዓድታትን መምሕዳር ከባቢታት፣ ኣብያተ ፍርዲ፣ ቤት ጽሕፈት ኣኽባር ሕጊ፣ ኣብያተ ትምህርቲ፣ ቤት ጽሕፈት ህዝባዊ ትካላት፣ ክፋላት ሰራዊት፣ መደበራት ፖሊስ፣ ሓለዋ ዶም፣ መራኽብን ጃልባታትን ኣብ ኤምባሲታትን ሃገር ኤርትራ መዓልታዊ ትስቀል። እዚ ትስቀለሉ ቦታታት ብወግዒ ዝተኣወጀ እዩ። ኣብ ሃገራዊ በዓል ኩለን ብሕብራውያን ትካላት ባንዴራታት ኤርትራ ክስቀላ ግዴታ ኣለወን። ኩለን ትካላት ኣብ ግዜ በዓላት ሃገራዊ በዓላት ማለት እዩ ኩለን ትካላት ወይ መንግስታውያን ትካላት ሆና ውልቃውያን ትካላት ብዘየገድስ ኩለን ባንዴራ ክሰቕላ ከም ዘለወን ተኣዋጅ የመልክት። ሻብዓይ ንመጽእ ኣብ ወሳናስና ጫፍጫፋ ማለት እዩ ዘፈርፈር ዘለዋ ባንዴራ እዞም ዝስዕቡ ቦታታት ትትከል ወይ ትተሓዝ ማለት እታ ህበና ዘላ ቅርፂ ዘለዋ ባንዴራ ጫፍጫፋ ዘፈርፈር ዘለዋ ባንዴራ ሲ መነመን እጥቆሙላ ንምግላጽ ዘቕረቦ እዩ። ንብል ኩሉ መዓልቲ ኣብ ቀጽሪ ቤት መንግስቲ ኩሉ ግዜ እዚ ቅርፂ እዚ ባንዴራ ዘለዎ እዚ ዘፈርፈር ዘለዎ ኩሉ ግዜ ኣሎ። ቢ ኣብ ቤት ጽሕፈት ፕረዚደንት ሃገረ ኤርትራ። ሲ ፕረዚደንት ሃገረ ኤርትራ ኣብ ዝጥቀመላ መጓዓዝያ ኣብ ተሽከርካሪት ማለት እዩ ካብን ናብን ክኸይድ ከሎ እታ ባንዴራ ዘፈርፈር ዘለዋ ትስቀል ማለት እዩ። ዲልና ኣብ ሃገራዊ በዓላት ናይ ክብሪ ሰልፈኛ ንኣብነት ኣብ ሃገራዊ በዓልና ኩሉ ግዜ ንሪኦ እቲ ኣብ ቅድሚት ዘሎ ሰልፈኛ ነታ ባንዴራ ድሕዝ ዘፈርፈር ዘለዋ ባንዴራ ይዝሕዝ ማለት እዩ። ካልእ ኣብ ኤምባሲታት ሃገረ ኤርትራ ዝጓዓዙለን መካይን ኣምባሳደራት፣ ሚኒስተራት ገለመለ ናይ ኤርትራ ዝጓዓዙለን መካይን እውን ከምኡ ዓይነት ባንዴራ እያ ትስቀለሎ ማለት እዩ። ቁጥሪ 8 ባንዴራ ትስቀለሉን ትወርደሉን ግዜ እዚ ኩሉ ሰብ ይፈልጦ እዩ። ንዝያዳ
ንምርዳእ ግን ባንዴራ ንጎሆን ምሸትን ሰዓት 6 ትስቀል ሰዓት 6 ከዓ ትወርድ ወግዓዊ እዚ ኣብ ኣብያተ ትምህርቲ ባንዴራ ንጎሆ ቅድሚ ምጅማር ትምህርቲ ትስቀል መዓልታዊ ትምህርቲ ምስ ተወድአ ከዓ ትወርድ ቅድሚ ምስቃልን ምውራድን ባንዴራ ከዓ በመስመር ተምሃሮ ሃገራዊ መዝሙር ይስነ በመንገድ ሃገራዊ መዝሙር ጌርካ ባንዴራ ከዓ ትስቀል ከምኡ ከዓ ትውርድ ማለት እዩ ቁጥር 9 ንባንዴራ ዝግባእ ኣኽብሮት ባንዴራና ከም ምልክት ልኡላውነትን ናጽነትን ሃገርና መጠን ኩሉ ግዜ ብግቡእ ኣኽብሮትን ጥንቃቐን ክትተሓዝ ይግባእ ማለት ሲ ባንዴራና ናትና መንነትና መለለይና መፍለጢትና ናጽነትናን ልኡላውነትናን ተመስክር ባንዴራ أنا مولا كما خي عينت كرتوي لا كويت بلد مسمس بالفتشم زتبكلت أبزين مت كتر عسرت عقم بانديرا إرترا إزز سعب عقنات يهلوها أب عابي ميدا سكير سكال بانديرا عقنا كلتميتي زروبحو ب400 سنتيمتر تخون مالتي تسقللو زنگ خا اب 15 متر زنوحاتو زنگي ወይ ካ ፓሎ تسقل مالتي اب ማእከላይ ሜዳ تسقل ባንዴራ عقنا 150 ب300 سنتيمتر ኮይኑ اب ከባቢ 10 ስጋብ 12 ሜትሮ ዝንውሓቱ ዓንዲ ወይ ካ ፓሎ ኢልና ንጽውዖ اب ውሃ تسقل مالتي اب መሬት اب ዝተተኽለ ዓንዲ اب ላዕላይ ታሕታይ ትምህርትን ክፍልታትን መንግስትን تسقل ባንዴራ عقنا 135 ب270 سنتيمتر ይኸውን ክሳብ 10 ሜትሮ ኣብ ዝበጽሕ ዓንዲ ወይ ካ ፓሎ ካ تسقل ማለት እዩ ኣብ ዓበይቲ ህንጻታት መንግስት تسقل ባንዴራ عقنا 135 ዝረብሖ ب270 سنتيمتر ኮይኑ ቁመት ዓንዲ 5 سنتيمتر ይኸውን ካብ ወጻኢ ሃገር ንዝመጽእ ወግዓዊ ጋሻ ንምቕባል ኣብ በዓላትን تسقل ባንዴራ عقنا 95 ዝረብሖ ب180 سنتيمتر ኮይኑ ኣብ 2 ሜትሮ ዝንውሓቱ ዘንጊ تسقل ካልእ ኣብ ሰደቃ ፕሬዝዳንት ሃገር ኤርትራ ሰደቃ ሚኒስትራት ኣምባሳደራትን ባንዴራ عقنا 21 ዝረብሖ ب42 سنتيمتر ትኸውን ማለት እዩ ኣብ ፍርቂ ሜትሮ ዝንውሓ ዘንጊ ካ تسقل زعجي ኣብ መኪና መራሒ ሃገርን ኣምባሳደራትን تسقل ባንዴራ عقنا 30 ب4 سنتيمتر ይኸውን እዚ ናይ መኪና عقن ማለት እዩ عقن ኣቁጽል ትውልዕ እተን ኣቁጽል ትውልዕ ሕብረን ብጫ ኮይኑ ክቢ ይሰርሓ ናይቲ ክቢ ሕምብርቲ ኣብ ቅናት ፍርቂ ባንዴራ ኮይኑ ካብ የማን ወገን ርብዒ ጎድናዊ عقن ይረክብ ናይቲ ክቢ ሰንጣቂት ሓደ ርብዒ ጎድኒ ወይ ሓደ ፍርቂ ቁመት ባንዴራ ይኸውን ኣብዚ ኣላ ተዓቀን ኩሉ እዚ ቆጽል ውልዕ ካበይ ይጅምር ፍርቂ ካብ ዘለዎ ካብዚ ኸ ፍርቂ ኣለዎ ስለዚ ምስ መግለጽ እዩ ስለዘሎ ዝያዳ ኩሉ ሰብ ንኽፈልጦ እዚ ኣዋጅ ባንዴራ ኣጸቢቕና ዘርጊሕና ንኩሉ ሰብ እንተላለናዮ ጽቡቕ እዩ ስለዚ ተኣዋጅ ባንዴራ ሃገር ኤርትራ እዚኣ ትመስል ባንዴራ ይቁርዓተይ እንዲኺ ይጥረጋሎ ሜዳኺ ክንጎዮሊና ደክኺ ክንቋርሶ ሸሻይኪ ካልእ ኣብዚ ብዛዕባ ትርጉም ባንዴራ ኤርትራ እንድሕር ክንገልጽ ኮይና ምናልባት ጽፍፍ ንኽትብል ናብ ከምዚ ዓይነት ክስታይ ጌርና ያለና ኣብዚ ሕጂ ርእሱ ዝኸኣለና ኣብነት ብቀይሕ ሕብሪ ክንጅምር ኢና ቀይሕ ሕብሪ ነቲ ኣብ ምምጻእ ናጽነት ሓርነትን ኤርትራ ዝፈሰሰ ደም ይውክል እዚ ካብ ዝገፍሐ ናብ ዝጸበበ ዝኸይድ ስሉሳዊ ኩርናዓት ከዓ ነቲ ኣብ ምፍሳስ ደምና እንዳኽተመ ከም ዝኸይድ ይገልጽ ማለት ካብዚ ንሪኦ ዘለና ዝገፍሐ ቦታ ናብቲ ዝጸበ ቦታ ብክልቲኡ ሸነኽ ብላዕላይን ብታሕትን ክመጽእ ከሎ
ኣብ ግዜ በቃ ማለሲ ንሓርነትና ንምክልኻልና ንኩሉ ምሉሲ እቲ ነፍሱ ደም እንዳጉደልና ኢና ንመጽእ ማለት እዩ ቀይሕ ነዚ ይመስል ትርጉሙ ኣብዚ ንኣብነት ኣብ ቀጠልያ እንድሕር መጺና ቀጠልያ ቆጽለዋይ ንብሎ ንኽእል ኢና ንሕርሻን ውሕስነት መግብን ይውክል ጸቢብ ናብ ገፊሕ ዝኸይድ ስሉሳዊ ኩርናዕ ኸኣኒ ንምብራኽ ሕርሻዊ እቶትን ውሕስነት መግብን ይገልጽ ማለት እዩ ኩሉ ግዜ ኸኣኒ ካብ ዝጸበበ ናብ ዝገፍሐ ክንከይድ ከለና ኸኣ እዚኣ እውን ርእሳ ዝኸኣለት ትርጉም ኣለዋ ቀደም ኣብ ግዜ መግዛእቲ ሕርሻና ይኹን ንኮታብ ሓፈሻ ንገብሮ ልምዓት ኣይነበረናን ድሩቲ ዕፁይ ነይሩ ሕጂ ግን ንሕና ናጽነትና ድሕሪ ምርካብ እንዳገፍሐ ይኸይድ ኩሉ ሕርሻና ይኹን ህንፀትና ንኩሉ ዝገልጽ እዩ ብኡ መነጽር ከዓ እዚ ንሪኦ ዘለና ሰማያዊ ኸኣኒ ሰማያዊ ንባህርያዊ ሃብትን ንግድን ምንቅስቓሳት ቀይሕ ባሕርን ይውክል እቲ ካብ ዝጸበበ ናብ ዝገፍሐ ዝኸይድ ስሉሳዊ ኩርናዕ ከኣኒ ንብብዛሕ ተጠቃምነት ሃብቲ ባሕርን ንግዳዊ ንጥፈታትን ይውክል ልክዕ እዚ ከዓ ከምዚ ኣቐዲምና ንብሎ ፀናሕና ከምዚ ናይ ቀጠልያ ሕብሪ ከኣኒ ባሕርና ስለ ዘይንጥቀመሉ ዝነበርና ኣብ ግዜ መግዛእቲ ናጽነትና ምስ ኣምጻእና ግን ካብ ዘይነበረ ናብ ዝነበረ እንዳገፍሐ ክኸይድ ከሎ እቲ ተጠቃምነት ኣብ ባሕርና ዘሎ ብንግዲ ድዩ ብኩሉ ሸነኻቱ እንዳገፍሐ ክኸይድ ኣሎ ኢሉ ዘርእየና ምስሊ ማለት እዩ ባንዴራይ ተጠምጠምኒ ኣስሓይታ ርኸይዳ ፍረኒ ተገሽኩ ንሻዓንዳ ኣለይ ናባኺ የብለኒ ውለይ ቀፂልና ኣብዚ ኣዝዩ ረዚን ድኾነ ህዲ ኢልና ክነስተብህለሉ ዝግብኣና ብጎልደን ወይ ከዓ ብጫ ሕብሪ ወርቃዊ ኢልና ፀዊዕናዮ ዘለና ቆፅሊ ውሊዕ ኮይኑ ኣብዚ ሕጂ ሓንቲ ብሓንቲ ኣጥቢቕና ክንከታተልን ወላ ኩሉ ሰብ ንኣፍልጦ ክኾነ እውን ብጥብቂ እንተተኸታተሎ ተመራፂ ይኸውን ባንዴራይ ተጠምጠምኒ ኣስሓይታ ርኸይዳ ፍረኒ ተገሽኩ ንሻዓንዳ ኣለይ ናባኺ የብለኒ ውለይ እቲ ቀንዲ ምስጢር ኮይኑ ዘሎ ግን ትርጉም ናይዛ ኣውሊዕ እዛ ንሪኣ ዘለና ወርቃዊ ሕብሪ ዘለዋ ጎልደን ኮይና እዚኣ ኣዝዩ ረዚን ትሕዝቶታት ክብርን ኣፍልጦ ሃገራውነትን ዘለዋ ኣውሊዓ ንኣብነት በዚ ሓደ ፍርቂ ሰርክል ዝገበረ ኣውሊዕ ኣለና እንደገና ብየማናይ ወገን ግን ከምኡ ኣብ መወዳእታ መራኸብ ኣለዎ ብዚ ንኣብነት ሕጂ ብፍላጥ ይኹን ብዘይፍላጥ ኣነ እኳ እቲ ዝሰርሖ ሰብ ዘይኮንኩስ እቲ ሒዝዎ ዝጸንሕ ሰብ ብኣፍልጦ ክብል ኣይክእልን ምክንያቱ ዝተፈላለየ ዓይነት ሕብረተሰብ ዕድመ ኣሎ ካልእ ኣሎ ክቆፅሮ እውን ዲፕልእቱ ኢሉ ኣይክእልን ይኸውን ዝያዳ ግን ብኣፍልጦ ክንህብ እንድሕር ኮይና እተን ቆፅሊ በዚኣ እየን ዝቁፀራ እዘን ጫፍ ጫፍ ዘለዋ ኩለን እዚአን ኩለን እንድሕር ቆፂርናየን ብፀጋማይ ወገን 15 ኣለዋ እዘን ጨናፍር እዚአን እዘን ኣቁፅልቲ እዚአን እንድሕር ርኢናየን ብፀጋማይ ወገን 15 ኣለዋ ብየማናይ ወገን ከዓ ኸም 15 ኣለዋ 15 ምስ 15 እንተደሚርናየን 30 ኾነ እዘን 30 ቁጥር እዚአን ንምንታይ ይውክላ እንድሕር ኢልና 30 ዓመት ብረታዊ ቃልሲ ከም ዘካየድና መግለፂ እየን ማለት እዩ ካልእ ኣብዚ ሓንቲ ቆፅልላትና ጨናፍር እውን ኣለዋ እተን ጨናፍር እቲአን ነናተን ነብሲ ወከፍ ሓንቲ ጨንፈር 3 ጨንፈር እውን ኣለዋ ተወሳኺ ናይዚአን ክንገልጽ እንድሕር ኮይና ከኣኒ እዛ ሓንቲ ጨንፈር እዚኣ ሓንቲ ዞባ ክትከውን ከላ ከምኡ እንዳበላ 6 ጨናፍር ኣለዋ እዘን 6 ቁፅልቲ ጨናፍር እዚአን ንምንታይ ይውክላና እንድሕር ኢልና 6 ዞባታት ኤርትራ ከም ዘለዋ ይውክለና
قال اتن شدشته بيماناي زلوا وجنا ابنت اندحر وسيدنا اتن سلسته خاني رسن زخاله سلسته ጨንፈር دحازو الله اذا خان منتاي يገልጸልና سلسته قصلتي مس سلسته ጨንፈር እንተርቢሕናዮ تشعته يهبنا تقصري بتتشعته خان منتاي يገልጸልና تشعته ብሔራት ኤርትራ بتشعته ብሔራት زقومت هاجر مخانا خاني يገልጸልና ወይናቱ መግለጺ እዚ እዚ በጸጋማይ ወገን ዘሎ ኻን ለከ ሰለስተ ቁጽልትለዋ እተና ቁጽልት ኻኒ ኣብ ርእሰን ካኒ ነፍስ ወከፍ ሓንቲ ቁጽልኻ ሰለስተ ጨንፈር ሒዛ ትርከብ እዘን ጨናፍር እዚአን ካኒ ምንታይ ይገልጻልና እዘን ሰለስተ እዚአን ምስተና ውሽጥ ዘለዋ ሰለስተ አርቢሕና ትሽዓተ ቁጽሪ ይህበና ንምንታይ ይውክላልና ትሽዓተ ቋንቋታት እጂ ነዚ አይመስላ እዘን ኣብ ታሕቲ ዘለዋ ሱር እንድሕር ክንምልከት ኮይና ኻኒ እዚአን ሰረት ዘለዎን ሱሬን ማለት እዩ ሱር ኩሉ ግዜ ሱር መትከሊ ኣብዚኣውን ሱሪ እዘን ሱር እዚአን ንኽልተ ሃይማኖታት እስልምናን ክርስትናን ብጥምረት ከም ዘሎ ካብ እስልምናን ክርስትናን ወፃኢ ከም ዘይብልና ዝገልጻ እዘን ኣብዚ ዘለዋ ሱር እንድሕር ክንሪአን ኮይና ኸኣ ሓርነት ማዕርነት ፍትሒ እዚ ኣምንታይ እዩ እንድሕር ኢልና ዝርግሐ ኣብ ኩሉ ሃይማኖት ኣይፈሊ ጾታ ኣይፈሊ ካልእ ኣይፈሊ ኩሉ ዝርግሐ ኣብ ማዕረ ይኸውን ኣብ መብዛሕትኡ ባንዴራ እዚ ለምቅና ክንሪኦ ዝቐነና ግን ኣብዚ ዕፁ ኣሎ ኣነ ብኣፍሉጦ ኮይኑ ይስማዕንን ቅድሚ ዛ ቪድዮ እዚኣ ምስራሕና ኣቐድማ ኣቢልና ብቐዳማይ درأخوا بحنتي تيك توك حنت حفتنا بأفلطو يكونن جن كيك سريحة وسيكونن تمثل بانديرا تازغف ات نجر درأنا يجن نابنت زيان ده توقع عويتنا نابنت نمرأي يكونن مالتي كم زبل عينت كرتي أمو داتا جيرا سريحتا كل جزء إذا خمس عينت كرتي سلوساوي ويوكا عطو دخون مسمر زلو اي فودني كخون سلازي يبلو غاني نابنتي نامصينا يازلنا سلازي بانديرا ايرترانا ازي ياخذكم زلو ندحر حجخا كم محبر مالتي كل غزي بانديرا ايرترا اب تورتا مسالي اب زقرس مسالي انت زي جبرنا يا صبقي بركه ارمانا مننتنا كبر حبنا سلازخونت بخونا كارا مسالي قالك عطوه ويقا كقرط كم زي بلوغ بازما نقدزه خم حلال فدل ملختي مالتي باندراي تتمتمني أصحيتا ورخي دفرني تاقشكو نشعنا علي نابخي يبلني ولي كان نقرقن كابزو وطء زبال ما انتاي كبل دلي أبقل قلق عمي بفلاي حجي أنا أبتناي سبورت أتي أبناي بشكلتا أبدق أبوديوم أبزدي بلو جزء ويون عوت أبزم صلو جزء سكال كله مبزحته جزء إذا بانديرا زي أبزبانهم توهب كلهم تمزبزحو ناتنا تتعود تخاني كم زعينة كرسي عطوا بتحتي زلوا بانديرا أبحقهم غيرهم زلوبسو سلازي نخلنا من البات الصمام عوض سلازلو اب سيلبريشن سلازلو كستبهلو لي يقولون يخونوا لنا نحسب زياده انت استبهيلهم ملو بانديرا هاغرو منتهم سلازخونت استبهيلهم كخدونوا صبقي كاو زحلفه جن اتي نعوم كابحبن يلو زخدنهم ويون بانديرا هاغروم يلو زخدنهم سب جن مستبهل كتدليا سلازي اذا عصوت زيا ايتدليانيا ازيا اخذكم زلوا زن سلسته سور سلمتي حرنت يلن عصويو معرنت يلن عصويو فتحي يلن عصويو يا تترجم سلازي اتن ጨናፍርተን زلوا سور سلسته سور نصا ኮይነን دخونن سلستي ان وكيل زاسر اكل ويون حنصاص سئلي كهلو يبلون نصا كونالون ስለዚህ ባንዴራ ሀገረ ኤርትራ ነዚያ ትመስል ባንዴራ ተጠምጠምኒ አስሐይታ ወርኸይ ደፍረኒ ተገሽኩ ነሻዓንዳ አለይ ናባኺ የብለኒ ውለይ ራይ
ባንዴራ ዝውን ባንዴራ ህዝባዊ ግንባሪው ህዝባዊ ግንባር ክብገስ ከሎ እታ ቀዲምና ዝገለጽናዮ ጭርሖ ሒዙ ተበጊሱ ባንዴራ ህዝባዊ ግንባር ከም ኩለን ባንዴራታት ናታ ታሪኻዊ አማዓባብላን ትርጉምን ኣለዋ ህዝባዊ ግንባር ንናጽነት ሃገር ኤርትራ ኣብ ዝቃለሰሉ ዝነበረ እዋን ነተን ኣብ ምልክት ኮኸብ ኣቐሚጥዎን ዘሎ ዕላማታት መትከላትን ሒዙ ተበጊሱ እታ ብሓሙሽተ አንከራት ዝቆመት ኮኸብ ድማ ከም ዝስዕብ እየተሕስተዓ ማለት እዩ ዝያዳ ወከሎ ንኣፍልጦ ንሰብ ግን ኩላ ባንዴራ ሃገር ኤርትራ ኢልና ክንትንትና ድጸናሕና ካብ ባንዴራ ውድብ ወይ እውን ህዝባዊ ግንባር ዲሞክራሲን ፍትሕን ሓንቲ እዚኣ ትፈልያ ተሕብሪ ኩላ ንስያ እዚኣ ክትፈልያ ከላ እዚኣ እውን ርእሳ ዝኸኣለት ንስነ ኮኸብ ኣይኮነትን ኮፍ ኢላ ዘላ እተን ኮኸብ ርእሰን ዝኸኣላ ሓሙሽተ ጨናፍር ኣለዎን ነናተን ጭርሖ ወይ ነናተን ሓበሬታ ነናተን መልእኽቲ ኣለዎን ንኣብነት እዛ ብፀጋመይ ጀሚራ ትብል ዘላ ኩሉ ግዜ ሓንቲ ሃገር ከም ሃገር ክትቀውም እንድሕር ኮይና ሓርነት ማለት ናጽ ሃገር ክትከውን ኣለዋ ብድሕሪ ሓርነት ኣብ ህዝባ ይኹን ኣብ ኩሉ ቤተሰብ ናይቲ ሃገር ደሎ ኣካል ማዕርነት ክህሉ ክኽእል ኣለዎ ማዕርነት እንድሕር ኣሎ ከዓኒ ሓድሕዳዊ ምትሕባር ምትሕጋዝን ኮይኑ ከዓ ኣብ ሓድነት ይጥርነፍ ሓድነት እንድሕር ኣሎ ከዓኒ ፍትሒ ብኩሉ ምዃኑ ፍትሒ እንድሕር ኣለካ ሓድነት እንድሕር ኣለካ ማዕርነት እንድሕር ኣለካ ናጽነት ሓርነት እንድሕር ኣለካ ከዓኒ ዘይትግስግሰሉ ወይ ዘይትምዕብለሉ ነገር ስለዘየለ ኣብ መወዳእታኻ ገስጋስ ውክላ ስለዚ ተን ሓሙሽተ ጫፍ ናይ ባንዴራ ህዝባዊ ግንባር ዲሞክራሲን ፍትሕን ዘለዋ ሓርነት ማዕርነት ሓድነት ፍትሒ ገስጋስ እዚአን ይመስላ ዝያዳ ዳሕራይ መዓልቲ ዝተራኸብናሉ ኮፍ ኢልና ትርጉም ሃገራዊ መዝሙር ኤርትራ ንስነ መዝሙር ኣይኮነን ልክዕ ከም ባንዴራ ኤርትራ ንሱ እውን ረዚን ክብርን ዝኽርን ምዃኒ ኩሉ ዝሓለፍናዮ ብረታዊ ቃልስሲ ተመክሮ ንምውራስ ዘይኮነስ እቲ ዝነበረ ኣገባባት ግን ኣቦትኡ ባዕሉ ክገልጸልና ይኽእል እዩ ስለዚ እዚ መስል ናይ ሎም መዓልቲ ይቐኒየለይ ባንዴራይ ተጠምጠምኒ ኣስሓይታ ቁሪ ኸይደፍረኒ ተገሽኩ ንሻዓንዳ ኣለይ ናባኺ የብለኒ ውለይ በሃገራውነት ዝግደስ በሃገራውነት ዝሓመም ሃገራዊ ዝኾነ ኤርትራዊ እዚኣ ብግቡእ ኣስተማቒሩ ርዩ ጠሚቱ መልእኽቱ ከዓ ናብ ኩሉ ከመሓላልፈለይ በዛ ኣጋጣሚ መልእኽተይ የመሓላልፍ ይቐኒየለይ